ቅድሚ ሓደ ዓመት ኣቢሎም እዞም ንሪኦም ዘለና ኣገረምቲ ምስጢራውያን ቁጽርታት ኣብ መላእ ሃገረ ኢትዮጵያ ኣዝዮም ኣዛራብቲ ዛዕባ ኮይኖም ነይሮም እዮም። 369 ዛንቱ ኣብቲ እዋን እቲ ኣብ ሃገረ ኢትዮጵያ ጉኑን ስም ካብ ዘለዎም ኣርቲስት ዝኾነ ውሩይ ድምፃዊ ሮፍናን ንናይ ኣልቡም ገበር ሓቂፍዎ ዝመፀ ስያመን 369 ዝብሉ ኣገረምቲ ምስጢራውያን ቁጽርታት ምንባሮም እዮም። ንምዃኑ እዞም ቁጽርታት እዚኦም ሓቂፎሞ ዘለዉ ምስጢራዊ ትሕዝቶ እንታይ ኮን ይኸውን? ክንደይ ካባና ኢና ሓይሊ እዞም ምስጢራውያን ቁጽርታት እዚኦም ኣብ ዕለታዊ ናብራና ብዝግባእ እነስተውዕለሉ ሓቢርና ንድስሶ ኣገራሚ ዛዕባ ክኸውን እዮም። ሰላም ዝኸበርኩም ተኸታተልቲ መደባት ህድሞና ቲቪ ኤክስትራ ከመይ ጸንሑ ነምባር ፍልይ ብዝበለን 369 ዝተባሃሉ ቁጽርታት ዝሓቆፎ ስውር ምስጢራዊ ነገራት ብኸፊሉ ዝትንትን ኣገራሚ ትሕዝቶ ሒዝና መጺና ኣለና። ሼር፣ ላይክ፣ ሳብስክራይብ ብምግባር ከም ወትሩ ክሳብ ፍጻመ መደብና ምሳና ሓቢርኩም ክትጸንሑ ብኽብሪ ንዕድም። 369 ትውልዱ ንባዕሉ ኣዝዩ ኣዛራቢ ምንባርዮም መዛግብቲ ታሪኽ ዝነግሩና ሓያል መብረቕ ዝተሓወሶ ዝናብን ጻዕርሞት ዝበጽሕ ሕማም ሕርሲ ወላዲቱን ኣብቲ ሰዓት እቲ ኣብ ዝተወልደሉ ሆስፒታል ኣሰንባዲ በርቂ ምውዳቑ ተሓዊስዎም ወላዲቱ ምጽኣት ናጽልዓም ከም ኣዝዩ ሕማቕ ፋል ምዃኑ ዝተነግራ ወላዲቱ ግን ተምሳሌ ሰላም እምበር ከመይ ኣቢሉ ውላዳ ሓደ ከይበለም ከም ናይ ጸላም ትንቢት ዝቝጸር እኳ ባህ ኣይበልኩም ተምሳሌት ብርሃን ኮይኑ ዝረአየን ንምባላ ብዙሓት ወገናት ይዛረቦም። እዚ ምስ ምውዳቕ መብረቕ ናብዛን ነብረላ ዘለና ዓለም ዝተቐልቀለና ጽላም ገና ካብ 901 ኣትሒዝዮም ምስ ሎሚ ዓለምና በፂሓቶ ዘላ ቴክኖሎጂ ጽቡቕ ዝምድና ዝነበሮም ከም ሪሞትን ኢንዳክሽን ሞተርን ብ13 ፌዝ ኤሌክትሪክን ካልኦት ብርክት ዝበሉ ልዕሊ 25 ምህዞታት ብምብርካት ዓለምና ብዘይትንሱ ዝመሃዞም ፈጠራታት ክትነብረላ ኣሸጋሪት ብትኾነሉ መልክዕ ኣዝዩ ግዙፍ ኣበርክቶ ዝገበረም ግዙፍ ተመራማሪ ኒኮላስ ተስላ እምበርከስ እዚ ሓደ ካብ ዓበይቲ ሊቃውንቲ ዓለምና ዝኾነ ኒኮላስ ተስላ ደጋጊሙ ካብ ዝተዛረቦም ነገራት እንተዳሃልዮም 369 ዝብሉ ኣገረምቲ ቁጽርታት እዮም። ንሱ ኣብ ዘረቦም ምስጢር እዞም ቁጽርታት ብዝግባእ እንተትፈልጡ እሙንና ዓለም ብዘይ ዝኾነ ዘረባ ሙሉእ ኣብ ኢድኩም ምጨበጥኩማ ዝብል ኣገራሚ ቃል እዩ። እዛ ንነብረላ ዓለም ኮነት ትሕዛም ሙሉእ ብረሸወይ ውን ብቀዋሚ ቀመር እዞም ቁጽርታት ዝተመልአት ምዃናም ጽኑዕነት ከም ዘለዎ ዝንገረሉ ኒኮላስ ተስላ ነገራት ብሰለስተ ከም ዝጸንዑ ዘለዎ እምነት ብምግላጽ ምርምራቱ በዞም ሰለስተ ቁጽርታት እዚኣቶም ከም ዝጅምር ትንተንኡ ከምዚሉ ይቕጽል። ገለ ካብቶም ምስክር ወዲ ሰብ ብተፈጥሮም ብፖዚቲቭን ኔጋቲቭን ከምኡውን ብኒውትራል ፓወር ዝተመልአ ምዃኑ ይትንትን። ፍጡራት ዝኽተልዎ መንገዲ እውን እንትኾነም ውልደት፣ ህይወት፣ ሞት ካብ ዝብሉ ሰለስተ ኣምራት ከም ዘይሓልፍ መጽሓፍቲ ቅዱሳትና ብዙሓት ኣብ ሰለስተ ዝውከሉ ነገራት ከም ዝሓቁም ኣብ ዝተፈላለዩ ምዕራፋቶም ብግልጺ አብሪሆምና ይርከቡ። ጎይታ ኢየሱስ ክርስቶስ ኣብ ዝተሰቀለሉ ሰዓት ውን እንትኾነም ብየማንን ጸጋምን ተሰቂሎም ዝነበሩ ሓዊስካም ድምሮም ሰለስተ ምንባሩን ናይ ስላሴ ስሉሳዊ ቁጽሪ ኢየሱስ ክርስቶስ ድሕሪ ሞቱ ኣብ ሰለስተ መዓልቲ ምትስዑን ኣብ ምድሪ ዝነበራ ዝተወሰና ናይ 33 ዕድመ ጻንሑትን ደሚርካም ተፈጥሮ ምስ ቁጽሪ ሰለስተ ዘለዎ ምትእስሳር አጉልሑ ከርኢ ዝኽእል ናይ ተስላ ትንተናዊ ሓሳብ እዩ። ቁጽሪ ሰለስተ ወላውን ብቅዱሳት መጽሓፍቲ እንትኾነ ፈጺሙ ተራ ቁጽሪ ከም ዘይኮነ አጸቢቁ ክበርሃልና ይኽእል። ናይ ቁጽሪ ሰለስተ መንቀል ሓሳብ እዚ ካብ ኮነም 609 ከደኣ ናብዚ እንታይ ኣምጾም ዝብል ሕቶ ክመጸካ ናይ ግድን ይኸውን። ናይ ቁጽርን ፊዚክስን ሊቃውንቲ ዓለምና ድማ ካብዚ ብዝገደደም ነዞም ዝተረፉ ቁጽርታት እዚኦም ብዙሕ ሓቅታት ከልብስዎም ትርኢ። እስከ ሓንሳብ ነስተውዕል። ሓደ ናይ ክቢ ዙርያ 360 ዲግሪ ዘለዎ ኮይኑ 360 ሓድሕዱ ፈላሊኻ ምስ ዝድመር ድማ 9 ዝበዝሑ ቁጽሪ ይህበና። ሙሉእ ክቢ ንፍርቂ ምስ እንመቕሎ ድማ 180 ዲግሪ ይኸውን። 180 ከፋፊልካ ንሓድሕዱ ምስ እንድምሮ ድማ ብተመሳሳሊ 9 ቁጽሪ ይህበና። ነዚ ክቢ እዚ ኣብ 4 ምስ እንመቕሎ ድማ ነፍሲ ወከፎም 45 ዲግሪ ይህቡና። 45 ምስ እንድምሮ ድማ ዝህበና ጠቕላላ ቁጽሪ 9 እዩ። እዚ ሕሳብ እዚ ብተደጋጋሚ ወላ እንተተሰርሐ ዝህበና ምስጢራዊ ቁጽሪ ንሱ ጥራዩ።
ክቢ መወዳእታ ዘይብሉ ዑደት ዝውንን ሕንጻጽ ከም ምዃኑ መጠን ምዛ እንነብረላ ከባብ ዓለም ጥቡቕ ምትሳር ከም ዘለዎ ዘብርሁልና ዓለም እዚ ኢላን ዘቐመጠቶ ናይ ብርሃን ፍጥነት ቁጽርታት ተደሚሮም ዝህቡና ውጽኢት እንተዳሎ እመኑኒ ኣይትእመኑኒ ትሽዓተ ጥራዮም ኣብዛ ንነብረላ ዓለም እዚኣ ንጥቀመሎም መቐናት ናይ ግዜ ደቃይቕ ኮነ ካልእታት መጠረሽቱ ዝህቡኻ ድምር እንተዳሎ ትሽዓተ ጥራዮም ንኣብነት ኣብ ሓንቲ መዓልቲ ብድምር 1440 ደቃይቕ ኣለዉ 1 ተደመሮ 4 ተደመሮ 4 ተደመሮ 0 ድማ ዝበና መልሲ ትሽዓተ እዮም ብተመሳሳሊ ኣብ ውሽጢ ሓንቲ ወርሒ ዘለዉ ደቃይቕ 43200 ክኾኑ እንከለዉ ንሓድሕዶም እዞም ቁጽርታት ምስ እንድምሮም ድማ እመኑኒ ኣይትእመኑኒ ዝበና መልሲ ትሽዓተ ጥራዮም ናይ ወዲሰብ ናይ ጥንሲ ንውሓት ግዜ እውን እንትኾነ ብትሽዓተ ኣዋርሕ ዝተሓፈ መቓንዩ ተፈጥሮን ቁጽሪ ትሽዓተን ኣዝዩ ጥቡቕ ዝምድና ኣለወን ዝብል እምነት ናይ ኒኮላስ ተስላ መንቀለ ብዙሕ ምህዞታት ዝኾነ ፍልስፍና ምዃኑ ይንገረሎም በዓል 3 ማዕዝን ሳጹን እውን እንትኾነ ናይ ውሽጢ ዲግሪ ምስ ዝዕቀን ነፍሲ ወከፍ 60 ዲግሪ ዝህበና ኮይኖም ሰለስቲኦም ዲግሪታት ምስ እንድምሮም ድማ 180 ዲግሪ ይህቡና 180 ንሓድሕዱ ምስ ዝድመር ድማ ዝህበና ቁጽሪ እንትዳሎ ትሽዓተ ጥራዮም 4 ናይ 9 ዲግሪ ማዕዝን ዘለዎ ሳጹን ዝህበና ድምር ድማ 360 ዲግሪ ኮይኖም 360 ንሓድሕዱ ምስ ዝድመር ድማ ውጽኢቶም ትሽዓተ እዮም በዓል 5 ማዕዝን ሳጹን እውን እንትኾነ ጠቕላላ ድምር ዲግሪታቱም 540 ዲግሪ ዝበጽሕ ኮይኖም 5 ተደመሮ 4 ተደመሮ 0 መወዳቱ ዝህበና ቁጽሪ ትሽዓተ ጥራዮም ከምዚ እንዳበሉ ብምሎም ዝቕጽሉ ዲግሪታት ዝሓቆፉ ሕንጻጻት ሄክሳጎን ሄፕታጎን ኦክታጎንን ካልኦትን በዝቅማር ዝምዝኸዱ እመኑኒ ኣይትእመኑኒ መወዳቱ ዝህበና ቁጽሪ እንትዳሎ ትሽዓተ ጥራዮም ናይ ወርሒ ዲያሜትር ወይ ሰንጣቂት ምስ ዝዕቀን ድማ ዝህበና ቁጽሪ 2160 ማይልስ ክኸውን እንከሎም 2160 ንሓድሕዱ ምስ ዝድመር ድማ እቲ መልሲ ትሽዓተ እዩ ኮታስ ምዛ እንነብረላ ዓለም እዚኣ ምትሳር ቁጽሪ ትሽዓተ መወዳእታ የብሉን ፍተው ጽሉእ ቅማር እዛ ዓለም እዚኣ በዞም ሰለስተ ቁጽርታት እዚኦም ዝተመልአ እዩ 3 6 9 ብኻልእ ቀመር ድማ ነጥቢ ቅመራ መበገሲ ኩሉ ዝኾነ ስዕል ተፈጥራዊ ብዝኾነ መንገዲ ርእሳ እናባዝሐት ከም እትኸይድ ይዛረቦም እታ ሓንቲ ናብ 2 እታ 2 ናብ 4 ድማ ናብ 8 እንዳብለት እትኸደ ጉዕዞም ፊዚክስ ዳብሊን ስኩዌር ኢሉ ዝጽውዖ ኮይኑ ሓደ ሙሉእ መልቲ ሴርኩላር ኦርጋኒዝም ዝርከቦም በዚ መንገዲ ዝምዃኑ ባዮሎጂ ንባዕሉ ኣጸቢቑ እዩ ዝድግፎም ኮታስ ኩሉ ነገሩ ነዚ መደብ እዚ ብምባል ብቕልል ዝበለ መንገዲ ክትንትኖ ፈቲነ እምበር ናይዞም ቁጽርታት እዚኦም ድሕረ ባይታ መወዳእታ የብሉን እምባርከስ ኒኮላስ ተስላ ኣብ መወዳእታ ነዞም ቅማር እዚኦም ምርኩስ ብምግባር መጀመርታ ነቶም 3 ቀንዲ መደባትኩም ብዝግባእ ኣብ ደብተርኩም ኣስፍሩ ይብል ክትኮንዎ ወይ ክትገብርዎ ወይ ድማ ክትበጽሕዎ ንትሓስቡ ግዙፍ ሕልሚ ክውን ምግባር ድማ ናይ 3 6 9 ቀመር ምጥቃም ኣገዳሲ ይኸውን ነቶም ዝጻሓፍካዮም 3 መደባት ኣብ ውሽጢ ሓደ መዓልቲ 6 ግዜ ነፍሲ ወከፎም ተትሽዓተ ካሊት ረጊእካ መሰለሳል እቲ ሓይሊ ክትላበሶ ካብ ዝገብሩ ምስጢራት ሓደ እዩ ይብል ኣብዚ ሰዓት እዚ እምባር ብምሕሳብ ጥራይ ዳእሞ ነገራት ክኾኑ ይኽእሉ ዝብል ሕቶ ክመጸካ ግድን እዩ ዝኸውን ነዚ ምሳሌ ዝኸውን ድማ ኒኮላስ ተስላን ካልኦትን ዘቐመጥዎ ነጥብታት እንተዳሎም ልክዕ ከምቲ ብግቡእ ጂምናዚየም ዝሰርሕ ሰብ ኣብ ኣእምሮ ክህልዎ ዝደሊ ቅርፂ ስኢልዎ ዝብገስ ብድግምጋም ዘይቋርጽ ናይ ዝተራውሐ እዋናት ምንቅስቓስ ስእሊ ኣእምሮ ብዝግባእ ናብ ህያው ዝቕይር ነገራት ኣክሽን ብምውሳድ ኣብ ዝተራውሐ ግዜያት ውጽኢት ክቡና ከም ዝኽእሉ እቲ ቅማር ድርብራብ ዓወት ናይ ኒኮላስ ተስላ ካብ ብዝሕ ምድጋም ምዃኑ ምርኩስ ብምግባር ብዝግባእ የረድእ ንስኹም ከ ኣብዚ ዛዕባ እዚ እንታይ ሓሳብ ኣለኩም ኣብዞም ምስጢራውያን ቁጽርታት ዘለኩም ኣመለኻኽታ ከመይ ኣብ ኮመንት ሳጹን ክትገድፉና እንዳተላበና ንሎሚ ዝቐረብናዮ ትንተናዊ ትሕዝቶ ኣብዚ ንዛዝም